ሃሎ፣ ኣዜብ እየ። ሕጂ ከዓኒ ክዛረብ ደልየ ዘለኹ፣ ንእሽተይ ደንጉየ ከማን ኣለኹ፣ ግን ደሞንስትሬሽን ተገይሩ ነይሩ ኣብ ለንደን። ናይ ኣስላምን ናይ ክርስትያንን ወፂኦም፣ ብዙሕ ጭርሖታት ነይሩ። ሕጂ ኣነ ካብቲ ደሰከፈኒ ክዛረብ ደልየ ዘለኹ። እቲ ናታቶም ዝሓትዎ መስለኒ ብዛዕባ ናይ ሃይማኖት እዩ። ሃይማኖት ምስ ዓዲ ክራኸብ የብሉን እዩ ኣነ ዝብል። ምክንያቱ እቲ ሃይማኖት ናትካ ናይ በይንኻ ምስ ፈጣሪኻ ራኺቡ መንግስተ ሰማያት። ኣብዚ ክትነብር ግን ጥጡሕ መሬት ክትገድፈሎም ኣለካ ንደቅኻ እየ ድብል። ሕጂ እዚኣ ኣነ እንታይ ይስምዓኒ እዩ፣ ናይ ወላ ሓደ ወገን ኣይኮንኩን ናቹራሊ። ምክንያቱ ብዙሕ ነገራት ኣነ ሰማዓኒ ናተን ካልኦት ሃገራት ሕጂ ናይ በዓል ፍልስጢን ገለ ብጣዕሚ እዩ ደጉሄኒ። ኣነ ብንእሽተይ ብዙሕ ንሰምዕ ኢና፣ ንሕናም ከምኦም ኮይና ክንተርፍ ኢና ገለ መለ ዝበሃል ስለ ትሰምዕ ደስ ኣይብለካን እዩ። ሕጂ ክዛረብ ደልየ ዘለኹ ብዛዕባ ናይ እዞም ፈንዳመንታሊስት ድሕን ኣትዮም፣ ነቶም ጥዑያት ናይ ዓድና ኣስላም ናይ ዓድና ክርስትያን፣ ከምቲ ናቶም፣ ከምቲ ናህና ክርስትያኒቲ ኣስላም ኣይኮነን። እቶም ናይ ካልኦት ሃገራት፣ ናይ ካልኦት ሃገራት ኩሉ ሸቐጥ እዩ። ኣይግድሾምን ኢኻ፣ ምክንያቱ ብረቶም ሸጡ፣ ብዙሕ ነገራት እዮም ዝገብሩ። ሕጂ ሓንቲ ክዛረብ ደልየ ዘለኹ ብዛዕባ ናይዞም ኣቆልዑት ደቂ 25 ዓመት ስጋዕ 30 ዝኾኑ ኣብ ኤሮጳ ዝዓበዩ ኣለዉ። መብዛሕትኦም ከማኒ ኣስላም ኣይኮኑን፣ ግን ብሬን ዎሽ። ኣነ ናይ ኮንዲሽን ናይ ከልቢ ኣርእየኩም ነይረ። ኮንዲሽን ንገብሮ ምሽ ሽዑ ኣብ ካልእ ዓዲ ኸዱ። ሕጂ ንኣብነት እዚ ነጊረኩም ነይረ ብኣምሆይ ንእሽተይ እዚ፣ ኦኬ፣ ፍሉጥ እዩ እቲ ጃድ ጆን ዝበሃል ናታቶም ጉሩቦ እዩ እዚ። እዚ ሪፖርተር ምስኣቶም 9 መዓልቲ ኢለ 10 መዓልቲ ምስኦም ኮፍ ኢሉ፣ መኣታን ኣብ ቴሌቭዝዮን ክወፁ ስለ ዝደለዩ፣ ኣብ ቴሌቭዝዮን ክወፁ ስለ ዝደልዩ፣ ንዓ ሕራይ ምልኣና ኢሎም ምስኡ ቀኒ ብፍርሒ ብፍርሒ ምስኡ ቀኒ ማለት እዩ። ሕጂ ብዙሕ ሕማቕ ርእዩ። እዞም ቆልዑት እዚኣቶም እንታይ ኮንኩም ኣብዚ መፂኹም ተበሎም፣ ፌሞስ ክንከውን ፋኒ ኢሎም። ንሰብ ምቕታልስ ፋኒ፣ ምክንያቱ ደንቆሮታት ኣይኮኑን። ሕጂ ሓደ ካብኣቶም ነይሩ ወዲ ካረብያን፣ ሓደ ነይሩ ወዲ ሽወደናዊ፣ ደቂ ለንደን፣ ካብ ኩሉ ዓድታት ዝተዋፅኡ እዮም እዚኣቶም። ካብ ካልእ ሃገራት ከማን ነይሮሞም። እዚኦም ኣቆልዑት እዚኣቶም ኣብኡ ኮይኖም ይቕመጡ፣ ሰብ ይቆትሉ። መን እዩ ድሕግዞም ክንፈልጥ ክንክእል ኣለና። ኦኬ፣ ኡስ ኢልካ ምስ ዝኾነ ነገር ኣይትፅጋዕን ኢኻ፣ ክትፈልጥ ኣለካ። እዚኣቶም ሕጂ ገጾም ሽፎን ስለ ዝኾኑ ናይታ ዓዲ ኣብኡ ተወለዱ ኣብኡ ዝዓበዩ እዮም ዝመስሉ። ምክንያቱ ይሽፈኑ እዮም። እቲ ምሽፋን ከማነይ ኣብ ኤሮጳ ድዩ ኣብ ካልኣት ደፍቅዱሎም፣ ንሃይማኖቶም ፈትዮሞም ኣይኮኑ። ሃይማኖት ወፐን እዩ። ኣነ ኢለ እየ እተን ሃይማኖታት ኦርጋናይዜሽን እየን፣ ጥቕሚ ኣለወን ካብ ናይ ካልእ ሰብ ቃንዛ። ኣብ ቃንዛ ናይ ሰብ ድቕለቡ ኣለዉ። ብኦም ከዓ ክዛረብ እየ ዳሕራይ መዓልቲ። ሕጂ ንሕና ክንፈልጥ ዘለና ሓደ ነገር ክንሓትት ኮና ብኢሞሽናል፣ እዚ ሃይማኖትና እንዲና እሱ ኢልና ክንብል ኣይንኽእልና። ፅባሕ ደቅና ዝወለድናዮም እንታይ ክኾኑ ኢልና ክንሓስብ ክንክእል ኣለና። ንሕና ብገርህነትና ኣብ መስጊድ ዋላ ቤተክርስትያን እክብ ኣቢሎም ንዑናይ ደሞንስትሬሽን ብድሕሪኦም ዘለዉ ክንፈልጥ ክንክእል ኣለና። ብድሕሪኡ ዘሎ ክንፈልጥ ክንክእል ኣለና። እቶም ሰባት ነቲ ነገራት ብማዕዶ እዮም ንዓና ደዋፈሩና፣ ነቶም መሳኪን። እሳቶም ግን ንደቆም የውሕስሎም እዮም። እዚ ኣብ ግብሪ ተረኣየ ነገራት ኣሎ። ሕጂ ኣነሲ ብኽንደይ ቃንዛ፣ ብኽንደይ ሽግርን ውላደይ ወሊደ ኣዕብየ ከምኡ ክኸውን ኣነ ኣይደልን እየ። ነተን ኣብቲ ኤርትራ ዝቕመጣ ኣዴታት ከማን ከምኡ ኣነ ኣይምነየለንን። ድሕን ኣነ ናይ ብሓቂ ብፅዕቲ ኮይነ። ምክንያቱ ኣነ ዝከረኒ ሓራስ ኮይነስ ደሞንስትሬሽን ክንገብር ወፂና። ዩጁሊ ሕግታት ሳንክሽናት ዘእትዉ ቀቅድሚ ልደት እዩ። ልደት ዕረፍቲ ስለ ዝኸዱ፣ ሕጂ ንሕና ድሕሪ ልደት እዚ ሳንክሽን ኣልዕሉልና ክንብል ከየና። ኣነ ሕጂ ሓራስ ናይ 2 ወርሒ ነይረ። እዚ ቅድሚ 18 ዓመት ገለ ዝሓለፈ እዩ። ቶኒ ብሌየር ቆልዓ ወሊዱ ነይሩ። ሽዑ እዩ ነይሩ እቲ ፕራይም ሚኒስተር ቆልዓ ወሊዱ ነይሩ። ሕጂ ንዓና ሊፍት ሳንክሽን ኢና እምበር ኢልና ሊፍት ሳንክሽን በጃኹም፣ እቲ ጸቕጢ ኣልዕሉልና ኢና ኢልና እምበር ንክስቶ ቅተልዎ፣ ንክስቶ ከም ዝግበርዎ ከማን ኣይብልናን። ሕጂ፣ ቆልዓ ተተስእሉ ኣለኹም። ቆልዓ ናተይ ከዓ ኣብ ደገላ ኣብቲ ቁሪ እዩ ኣብ ዓረብያ። ሕጂ ብጣዕሚ ተሰሚዑኒ። ሕጂ እዚ፣ ድሕን ክንሰጋዕ ክንድዚ፣ ንዕቀታት ኣሎ ኣብ ሰብሲ ከመይ ጌርካ ኢኻ ሓጉዙና ኢልካ ትኸይድ? እዚኣቶም ኩላቶም ንሳቶም እንድዮም። ሕጂስ ንናይት ኔሽን እዚኦም እኮ እዮም እቶም ናይት ኔሽን። እዚኦም ሽዱሽተ፣ ሽዱሽተ፣ ሽዱሽተ ብድሕሪት እዚኦም እዮም እቶም ናይት ኔሽን እኮ። መን እዩ ነዚኣቶም ዘካይዶም ከ? UK፣ እዚኦም UK፣ US፣ እዚኦም ኩሎም ዩሮፓ ዋላ፣ ኤውሮጳ ዋላ ገለ ምልታት እዮም ዘካይድዎም። ከመይ ጌርካ ኢኻ ነቲ በትሪ ገይሩ ዝቕጥቅጠካስ መሓረኒ ክትብሎ? ኣብ ርእሲ ክንፈልጥ ክንክእል ኣለና። ብስምዒት ክንጓሰ ክንብል የብልናን። ሕጂ ንኣብነት ኣነ ኣይድግፎን እየ እዚ፣ ናይ ምሽፋን ገለ ምልታት ተሸፊኑ ሰብ ክንደይ ነገር ይገብሮ። ሕጂ ኣብ ዓዲ እንግሊዝ እየ ኣነ ዝቕመጥ። ኣብ ዓዲ እንግሊዝ ሕጂ፣ ምሽፋን ራይት ኣለዎም ገለ ኢሎም ኣቕሪቦሞም ነዚኦም ናይ ኣስላም። ሕጂ እቶም መንእሰያት ብሬን ዋሽ ድገብሮም ሕማቓት ከ ኣለዉ። ሕጂ ከይዶም ነተን ኣዋልድ ብዙሕ ግፍዕታት ድገብሩለን ኣለዉ። ሕጂ እዚ ሪኮርድ፣ ሪኮርድ፣ ሪኮርድ ይገብርዎ። ዳሕራይ መዓልቲ ናይ ኣስላምን ናይ ክርስትያንን ውግእ ደድሕን መፅዩ ኣይግድሾምን እዩ። ንሳቶም ንዓታቶም ኣይትንክፎምን እዩ። እቲ ድኻ ህዝቢ፣ እቲ ምስኪን ህዝቢ፣ እቲ ከም በዓል ከማ እዩ፣ ኣገዳዕ ዝኸውን። ሕጂ እዚ ንሕና ክንሰርሓሉ ክንሓስበሉን ክንክእል ኣለና። ኖ፣ ከምዚ ስለ ዝኾነ ከምዚ ብስምዒት ሓንጎል፣ ናይ ሓንጎል፣ ናይ ኢንፎርሜሽን፣ ናይ ቴክኖሎጂ ሰዓት እዩ ሕጂ ክንፈልጥ ኣለና። ሕጂ ነዚኦም ኩሎም፣ ሕጂ ብናይ ኣስላም ይዛረብ ኣለኹ፣ ናይ ክርስትያን ከማነይ ድገደደ እዩ። ሕጂ ብቅድሚ 150 ዓመት፣ ይበሃል ካብ ኣትሒዙ እቲ መስቀልሲ ቁልቁል ኣፉ ተደፍአ ይበሃል። እኒሄለ ሕጂ ከም ተደፍአ እኒሄለ ንድሕሪ እቲ ፖፕ እዚ ብዙሕ ላይፍ እዩ ነይሩ፣ ናይዚ ብዙሕ ሰብ ዝሪኦ። እዚ እቲ መስቀል ቁልቁል ኣፉ ተደፊኡ። እቲ ክርስትያኒቲ ከማኒ ንሕና ከምቲ ናትና ክርስትያኒቲ ኣይኮነን፣ ተቐይሩ እዩ። እሳቶም ከምኡ እዮም ዝደልዩ፣ ሓድሽ ሃይማኖት እዮም ክፈጥሩ ደልዮም ደሎ። ሓድሽ ሃይማኖት ንኽፈጥሩ ግን ነቲ ሰብ ከባእስዎ ክኽእሉ ኣለዎም። ናይ ግድን ከባእሶ እምበር ነቶም ጥዑያት፣ ጥዑያት ዝሓስቡ ንበዓል ቀዛፊ፣ እኒሄለ እንዲ ቀዛፊ ዓዱ ከመይ ነይራ? ምልእቲ ኣፍሪቃ ሓደ ክገብራ ስለ ዝደሊ ዝነበረ ብፍርሒ ድሕን ኣፍሪቃ ሓቢሮም ከጥፉና እዮም ስለ ቀልጢፎም ኣቃቢፆም። ድሕን ነፍስኻ ባዕልኻ ክትርኢ፣ ነፍሲ ተኣማምነት ኣርኢኻዮም ኣይፈትውዎን እዮም። ከፀግዑኻ ናይ ግድን እዩ። ንኹሎም ሓለፍቲ ደፀግዕዎም ድሕን ርኢኹም ነፍሲ ተኣማምንነት ድሕን ኢልካ ድሕን ኣብ ትሕቲኦም ኮንካ ግን ስጋዕ ዝደልዩኻ ረእይዎም በዓል ኢትዮጵያ ስጋዕ ዝደልዩኻ፣ ትፅውት የብሉልካ ፅይቕ ኣቢሎም ከም ደይ ትዕረ ምስ ፈለጡ ጠንጢኖም ከኸዱ ናብቶም ካልኦት ተኸዱ። ሕጂ ኣነ ድሕን፣ ሕጂ ከዓኒ ነዚ ውግእ፣ እቲ ዝዓበየ፣ ናይ ወፐን ኣርሚ ሳይን ገይሮም ሕጂ ስዑድያ። ስዑድያ እኒሄለውልኩም ምስ ኣሜሪካ ሕጂ እዚ ሓላፊ ናይ ኣሜሪካ ሕጂ ሓድሽ ምዃኑ ፈሊጥኩም። ሕጂ ተወዓዒሎም መዓት፣ ወፐናት ሸይጦምሎም ኣለዉ። ሕጂ እቲ ወፐን ከዓ ናይ ግድን ክትኩስዎ ክኽእሉ ኣለዎም። ሕጂ እዚኣቶም ከዓኒ እኒሄለኩም እዚ ከዓኒ እቲ ሚኒዚ ፈይሰል ድዩ ኮይኑ ደሎ? እዚ፣ ፈይሰል፣ እብን ዓብደልዓዚዝ ድብሎ እዚ 1969፣ ኦኬ፣ እንታይ ኢሉ ተዛሪቡ? ንሄለኩም እሞ ሓደ ኣቅርብ ኣቢለ ከተንብብዎ ትኽእሉ ኢኹም። እዚ እቶም እንግሊዝ ተንብቡ። ኣብቲ ርእሱ ናቱ ቁጥራ ኮኾብ ኣለዎ። ኦኬ? ይብል እዩ ከዓኒ ንሕና ምስ ያሁድ ሓደ ኢና እዩ ዝብል። ንሕና ምስ ያሁድ ሓደ ኢና። ኦኬ? ሰብ እዚ ክርዳእ ክኽእል ኣለዎ። እቲ ናትና እስላምና፣ እቲ ናትና ክርስትያን፣ እቲ ናይ ቀደም ከምዚ ሕጂ ኣይምሰልኩም። ድሕን ፈታሕ ዓይነክ ያ ታጅር እብሉ ዓረብ። ድሕን ሓደ ነገር ትደሊ ኾንካ ክትፈልጥ ክትክእል ኣለካ። ንሳቶም ኣይግድሾምን። እሳቶም እዚ ናይ መስቀላውያንን ናይዞም ክሮሴዳስን፣ መስቀላውያን ክሮሴዳስ ድዮም ዝበሃል ሕጂ I cannot even say the word። ንነዊሕ ዓመታት፣ ንነዊሕ ዓመታት እዮም ተቢሎም። ኣነ ኣስፍሕ ኣቢለ ብኡ ክዛረብ እኽእል እየ። ናታቶም ሽግር እዩ፣ ንዓና ደእትወና ኣይኮነን። ብሕልፊ ብሕልፊ ንኤርትራውያን ንዓና ዘእትወና ኣይኮነን። ናታቶም ውግእ፣ ናታቶም ናይቶም ክርስትያንን ኣስላምን ዝበሃሉ ሓደ ዓሌት እዮም። ደፈሓፍሑ ጽልኢን ቅርሕንትን ኣብቲ ታሕቲ ሰብ ዝፈጥሩ፣ ኦኬ፣ ሓደ ዓሌት እዮም። ክሊርሊ ንሕና ኣዝማድ ኢና ኢልኩም። እቲ ናይ እስልምና ዓዲ ንሙሉእ ዓለም ዝነግር መዓስ ክጾሙ መዓስ ከብሉ። ኣብ ናይ ክርስትያን ከኣኒ እኒሄለኩም ከኣኒ 150 ዓመት ገይሩ ከኣኒ እቲ ክርስትያኒቲ ከም ዝገምጥሉ የለኩም። ፋክት። ኦኬ፣ ኣፕሳይድ ዳውን ገይሮሞ፣ ሚንስ ገምጢሎሞ እዮም። ኣነ ብዙሕ ምስ ተዛረብኩም ግን ሰብ ኣይኽእልን እዩ ክወስዶ። ክንጥንቀቕ ክንክእል ኣለና። ብሕልፊ ብሕልፊ ኣነ ኣብቲ ዴሞንስትሬሽን ብዙሓት ኣንስቲ ርኤ፣ ብዙሓት ሰባት ነይሮም። ገፊሕ ብዙሕ ኣብቲ ሳንክሽን ሕማቕ ግዜ ክንድኡ ሰብ ኣይነበረን። ምናልባት ኣነ ምሸት ከይደ ኸውን ኣይፈልጥን። ኣነ ገሪሙኒ እዚኣተን የብለንን ድዩ ፍቕሪ ኢለ። ንምንታይ እንተ እዚ ኩሉ ኣብ ዓዲ ስልጡን ዓዲ ኢንፎርሜሽን ዘለዎ ዓዲ መዓት ነገራት እንዳተረኸበሲ ከመይ ገይረን እየን እቲ ናትና ምስልምና ካባና እኳ እቲ ምስልምና ንሕና ኢና እኳ ሂብናዮ። ኣባና እኳ ይሰልጢኑ። ሃዲሞም መፂኦም እቲ ምስልምና ክምስረት ከሎ ሃዲሞም ናብ ኤርትራ ኢለ፣ ኤርትራ ኣብ መሬት ሓበሻ ከይደ እኳ ዝበሃሉ ኣባና መፂኦም እዮም እኳ ኣብኡ ይሰዊቱ ከይዶም። ግን ከምቲ ድደልይዎ ጠውዮሞ። ከምቲ ንሕና ዝሃብናዮም ኣይኮነን። ናይ ዓድና ኣስላም ምስልምናን ኣካይዳን ከምቲ ናይ ካልእ ሃገር ከይመስለኩም ኣይኮነን። ናይቲ ቀደም ናትና ክርስትና ከምዚ ሕጂ ዘሎ ክርስትና ኣብ ደገ ከይመስለኩም ኣይኮነን። ብዙሕ ብዙሕ ኣነ ምስ ተዛረብኩ ነይረ፣ ግን ብዙሕ ሰብ ክጉዳእ እዩ። እዚ ክንጥንቀቐሉ ክንክእል ኣለና። ሕጂ እዚ ወረቃቅቲ ኣርእየኩም እንዴ፣ እቲ እዞም ተረሪስት ዝበሃሉ ኣይሲስ፣ ኣይሲስ ንገዛእ ርእሱ እንታይ ምዃኑ ኣነ ምስ ገለጽኩልኩም ነይረ። ኣይሲስ እንታይ እዩ? ሕጂ ንኣብነት ሲ፣ ኡሳማ ብንላደስ ኣብ ሱዳን ነይሩ። መጀመርታ እዚኦም ክጅምሩ ከለዉ ማለት እዩ። ዳሕራይ እንደገና ንራሻ ምስ ኣፍጋኒስታን ኮይኑ ኣዕሪዋ መዓት ሰብ ጠፊኡ። መዓት፣ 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 መዓት ኣስላም እዮም ኣፍጋኒስታን ጠፊኡ። እሱ ግን የምክን ሕጂ ገጹ ቀይሩ ወፂኡ ኣሎ ኸውን። ደቁ ኸዓ መዓት ቆልዑት ካብ ወሊዱ እዩ። እዚ ክንፈልጥ ክንክእል ኣለና። ንሕና መሳርሒ ናይቶም ርጉማት፣ መሳርሒ ናይቶም እከያት፣ መሳርሒ ኣይንኹን። ሕጂ ኣብዚ ግዜ እዚ ሲ፣ ሕጂ መዓት ጨዋታት፣ መዓት ጽፉፋት፣ መዓት ፒውር ቢዩቲፉል ሰባት እዩ ጠፊኡ ኣብ ኤርትራ። ኣብ ቆልዓ ይኹን ሰበይቲ ይኹን መንእሰይ ይኹን። ሕጂ ሲ፣ ንሕና ቦታ ንኸፍት ኣለና፣ ካልኦት መፂኦም፣ ንዓና ዲስትራክት ክገብሩና። ድሕን እቲ ዝበዝሐ ኣስላማይና ክርስትያናይና ድሕን ደይተፋቐረ ካልእ ካልእ መፂኦም ንዓና ክብሉና እዮም። ሕጂ ይብል ነይሩ፣ ኣነ ሽግር የብለይን፣ ዋላ ኢሳያስ ዳውን ይኹን ዋላ ኣብ ይኹን። ግን ሓደ ሰብ ድሕን ኣነ ፈቃሪ እየ፣ ጽቡቕ ድደሊ እየ፣ ድብል ኮይኑ ዓዱ ከኸብር ኣለዎ፣ መንግስቱ ከኸብር ኣለዎ፣ መሬቱ ከኸብር ኣለዎ፣ ባንዴርኡ ከኸብር ኣለዎ፣ ህዝቡ ከኸብር ኣለዎ። እንተደሎ ንሱ ክብረት የብሉን። ጽልኢ ኣለና ድዩ? ድሕነቲ ጽልኢ ኣለና። ብስነ ስርዓት፣ ብስነ ስርዓት ዲል ክግበር ኣሎ። ኩሉ ሰብ እቲ ፐርሰንት ከፊሉ ኣነ እንተትኸውን ድሕን ከመይ እቲ ምዕረይ ኩሉ ሰብ ግቡእ ከማልእ ክኽእል ኣለዎ። ከምኡ እዩ እቲ ድሕን ኣብቲ ዓዶም ኣለኻ፣ ከምቲ ናይ ዓዶም ክትከይድ ኣለካ። If you are in Rome, do what the Romans say እንዲ ድበሃል። ድሕን ኣብ ናይ ኤርትራ ነገር ንሕና ዲል እቲ ወፃእ ዘሎ ዲል ክገብር ኮይኑ መጀመርታ 2% ይኸፍል። ዳሕረ እቲ ዘድልዮ ክሓትት መልሲ ከዓ ብስነ ስርዓት፣ ምሽ ቫንደሊዝም፣ ቫንደሊዝም ኬድካ፣ ምብልሻው። ኦኬ፣ ሕርቃን ኣሎ ዶ? ኣብ ቦትኡ ሕርቃን ኣሎ። ኦኬ፣ ግን መን እዩ ድዕዘበኩም ደሎ? ኣለዉ ከምኡ ክትገብሩ፣ መዓስ ኢኹም ከምኡ ትገብሩ ድመዝንኹም ኣለዉ። እሱ ጥራሕ ስርሖም። ዋላ ኣነ፣ ድሕን ኣሕዋት ዘይተፋቀሩ፣ ኣሕዋት ምስ ትፋቀሩ ጸላእቲ የባርሩ። ድሕን ኣሕዋት ዘይተፋቀሩ ብደገ መጺኦም ብዙሓት ነገራት ከባላሽዉ ይኽእሉ እዮም። ናትና ሽግር ባዕልና ክንከፍቶ ክንክእል ኣለና። ከመይ ጌርካ ወይ ከመይ ገይሩ እዚኣቶም፣ እዚኦም ሽዱሽተ፣ ሽዱሽተ፣ ሽዱሽተ ስሕቁኻ፣ ስሕቁኺ፣ ስሕቁና። ሓደ ነገር ድሕን ኣይደለናዮን ኣብ ኤርትራ ድርከብ ዘሎ ድዩ ዋላ ኣብ ደገ ዝርከብ ዘሎ ሓቢርካ ብፍቕሪ፣ ብፍቕሪ፣ ፍቕሪ ሃይ ቫይብሬሽን እዩ። ኣነ እዚ ከምዚ ክዛረብ ከማን ስለ ተሰማዓኒ እምበር ኣነ ስፒሪቹዋሊ ከምዚ ክዛረብ ኣይደልን እየ። ፍቕሪ ሃይ ቫይብሬሽን፣ ብፍቕሪ ብዙሕ ነገር ክትዕረ ትኽእል ኢኻ። ብሕርቃን፣ ብእንታይ ይበሃል ግን ኣንፈትካ ትስሕት፣ ንኻልእ ሰብ ትጽዮ። ዳሕራይ መዓልቲ ኣብ ደይ በልበልኻ ትኣቱ፣ ንዕኡ ንኸተዕርዮ ብዙሕ ግዜ ወስደልካ። ሕጂ ርኤ ሊብያ ከመይ ኮይኖም፣ እቲ ዓዲ ከመይ ነይሩ፣ በዓል ሱርያ፣ በዓል ኢራቅ። ኣነ ጸኒሐ ኣለኹ ኒውሳት ካብ ደይርኢ፣ ግን እዘን ሃገራት እዚኣተን ነይርዎን ዶኒ ድገብርኦ ክፍኣት ግብሪ ነይርዎን ክኾን ይኽእል እዩ፣ ግን ከምዚ ሕጂ እቲ ሰብ ኣይሓሰሞን። ድሕን ንኤርትራ ከዓኒ፣ ከምዚ ቅልውላዋት መጽዩ። ሕጂ እኳ ኢና ወጺና። እቲ ኣብኡ ዝነበሩ፣ ኣብኡ ዝተቆራረጹ፣ ዝተሰንከሉ ኮፍ ኢሎም ኣለዉ፣ ኣይሞቱን። ጌና እዚ ጀነሬሽን ኣሎ፣ ኣብ ናተይ ሰዓት እዩ። ሕጂ ብጣዕሚ ንዓይ ብጣዕሚ ከቢድ እዩ። ከምዚ፣ ኦኬ፣ እቲ መንእሰይ ሕርቃን ኣለዎ፣ ክቐይር ደልዩ ድዩ? ኦኬ፣ ኣነ እዚ ይርዳእኒ እዩ። ግን እሱ ድዩ እቲ መንገዲ? እሱ ድዩ እቲ መንገዲ? ንዕቀት እንዳርኣኻ ኣብ ሓለፍትኻ፣ ንዕቀት እንዳርኣኻ ኣብ ህዝብኻ፣ ንዕቀት እንዳርኣኻ ኣብ ባንዴራኻ፣ ንዕቀት እንዳርኣኻ ኣብቲ ቦታ፣ ዋላ ሕጂ ንኣብነት ኣብ በዓል ኣምበሲ ነይሩ፣ እዚ ገዛና እንዲ፣ ገዛኻ ከምኡ ኣይትገብርን ኢኻ። ገዛኻ ድሕን ኮይኑ፣ ኣይትሰባብርን ኢኻ። ኦኬ፣ ምኽንያቱ ኣቦኻ ክቕጥቅጠካ እዩ፣ ኣቦኻ ክሰጎካ እዩ። ናይ ብሓቂ መቹር ክንከውን ክንክእል ኣለና። ድሕን ሓደ ነገር ዲል ክንገብር ከለና፣ ኣይ ቲንክ መቹሪቲ የድልየ እየ ዝብል ብዙሕ ነገራት፣ በብዓይነቱ፣ በቲ ናይ ሃይማኖት፣ በቲ ናይ ወገን፣ በቲ ናይ ብዙሕ ብዙሕ መጽእ ኣሎ መዳኸሚ። ኤርትራስ ብጣዕሚ ውሕድ ህዝቢ እዩ፣ ተፋቒሩ ክነብር እዩ ዘለዎ መስለኒ። ኣትሊስት ስጋዕ እቲ ዓድና ንሃንጽ፣ እቲ ህዝቢ ሪካቨር ዝገብር፣ እቲ ተሰውኡ ስጋዕ ዝትክኡ፣ እቶም ክንደይ ሕጂ ጠፊኦም ክትካእ ክኽእል ኣሎ። እንተ ደየሎ፣ ድሕን ውሕድ ኮንካ ዝኾነ እዩ ኣታክ ዝገብረካ። ኦኬ? ኣነ ከዓኒ፣ ብጌጋ ክትርድኡኒ ኣይደልን እየ። ኣነ ጥራሕ ዝተሰማዓኒ እየ ተዛሪበ። ኮመንት ከዓኒ፣ ኦኬ፣ ኮመንት ይግበሩ፣ ሽግር ኣይኮነን። ግን ኣነ እዚ መስል፣ እዚ መስል፣ ኣነ ድሕን ናይ ብሓቂ ጥዒት ሰብ ኮይነ ንኻልእ ሰብ ከዓ ጥዑይ ክምነየሉ ክኽእል ኣለኒ። ሓደ ሰብ ሓደ ነገር ዝገብር ምኽንያታት ኣለዎ። ብዙሕ መጽናዕቲ የድልየና፣ ብዙሕ ክንፈልጥ ክንክእል ኣለና። ሕጂ ብዙሕ ነገራት ክፉት እዩ ድብል፣ ጥራሕ ኣነ ንምንታይ ኣዜብ ከምዚ ትብል ዘላ? ኣነ ካብ ካልእ ዓለም፣ ብጌም ድጻወቱ ኣቆልዑት ፌድ ኣፕ ኮይኖም ፋን ኢሎም፣ ፋን ኢሎሞ ነዚ ሪፖርተር ፋን ኢሎሞ። እንታይ ክትገብሩ መጺኹም ተበሎም፣ ሰብ ምቕታል፣ ሰብ ምሕራብ ፋን ኢሎሞ። ጌም ድጻወቱ፣ እቲ ናታቶም ዳየት ከ ፔፕስን ሃምበርገርን ጥራሕ እዮም ድበልዑ። ግን ከምዚ ኣብ ሂሮ ክኾኑ ከምኡ ስለ ዝዓበዩ፣ እቲ ናይ ኤሮፓ ኣተዓባብያ ዋላ ከማነይ፣ እቲ ምግቢ ትበልዖ፣ እቲ ትጥርዮ ኣብ ቴሌቪዝዮን፣ ዋላ እቲ ኮንዲሽን ዝገብሩኻ ከማነይ ምስቲ ሪያሊቲ ሲ ኣይተሓሓዝን እዩ። ምስቲ ሪያሊቲ ክተሓሓዝ ክኽእል ኣለዎ። ስለ ዝተሰከፍኩ እየ ጥራሕ ኣነ ከምኡ ኢለ፣ ከም ኣመልኩም ድሕን ክጸርፉኒ ደሊኹም ዌልካም። ነቶም ደስ ዝበለኩም ከዓ ታም ኣፕ ወይ ከዓኒ ፕሪስክራይብ ግበሩ። I'm very open። ንዝኾነ መልስታት ክህቦ ነቲ ሕቶ ግን ኣነ ንኽፈላሊ ደይኮንኩ ጥራሕ ንገብሮ ነገር ብብልሕን ብምምይያጥን ብስርዓትን ብክብረትን እንተ ደኣ ኮይኑ እዩ ጽቡቕ። ምኽንያቱ ንዓና ብዙሓት ኣንጻር ኣለውና። ንሕና ፍልይ ዝበልና ሰባት፣ ኣነ ኢለ ፍልይ ዝበልና ስፔሻል ሰባት ኢና። ንዓና ክንነብር ዘይደልዩ ሰባት ኣለዉ። ሕጂ ድሕን ካልእ ረፈረንስ ዶ ዋላ እንታይ ዶ ትብሉ? ኣነ ብዙሕ ክዛረብ እኽእል እየ። ናይ ክርስትያኒቲን ምስልምን እዚ ናይ ጁሽን እዚኦም ብዙሕ ጉድ እዩ ደሎም። ጉዶም እኳ እንዳወፀ ክኸይድ እዩ። ብዙሕ ቀሪበ ነይረ፣ ግን ክንውሓልኩም ኣይደልኒ። ፈቶኩም እየ ኣዝየ ብቻ።